ቤት ጽሕፈት ሰላምን ጸጥታን ትግራይ ዕጡቓት ሓራ መሬት መላዛት ኣብ ዝተባህለ ከባቢ ኣብ ልዕሊ ዝሰፈረት ኣሃዱ ሓይልታት ትግራይ መጥቃዕቲ ከም ዝኸፈተሎም ከሲሱ። እቲ ቤት ጽሕፈት ኣብቲ ትማሊ ኣማስዩ ዘውፅኦ መግለጺ፣ እቶም ኣብ ክልል ዓፋር ደጀን ዝገበሩ ናይ ስምረት ፓርቲ ዕጡቕ ሓይሊ እናበለ ዝገለጾም ኣብ ልዕሊ እቲ ኣብቲ ከባቢ ዝነበረት ኣሃዱ ሰራዊት ትግራይ ብዝፈጸሙ መጥቃዕቲ ሓደ ኣባል ከም ዝተቐትለ ሓቢሩ ኣሎ። ኣብቲ ብረቡዕ ዝተፈነወ ዝተባህለ መጥቃዕቲ ህይወቱ ዝሰኣነ ተጋዳላይ ሃይሉ ዓንዳይ ክንዳያ ዝተባህለ ከም ዝኾነ እውን እቲ መግለጺ የነጽር። ብቐንዱ ኣብ መዳውብቲ ክልል ትግራይ፣ ክልል ዓፋር ከም ዝንቀሳቐሱ ዝንገረሎም ሓራ መሬት እናተባህለ ዝጽውዑ ዕጡቓት ካብ ሓይልታት ትግራይ ዝወጹ ኮይኖም፣ ነቲ ብዶክተር ደብረጽዮን ገብረ ሚካኤል ዝምራሕ ክንፊ ህወሓትን ንዕኡ ዝድግፍን ካብ ኮር ንላዕሊ ብዝብል ዝውሰኑ ኣዘዝቲ ሰራዊትን ብሓይሊ ካብ ስልጣን ንምእላይ ኣብ በረኻ ከም ዝወጹ እዮም ዝገልጹ። እቶም ኣብ ቀረባ ንባዕሎም ሓይልታት ሰላም ትግራይ ዝብል መጸውዒ ዝሃቡ ዕጡቓት ቅድሚ ሓደ ወርሒ ናብ ከባቢታት ደቡብ ምብራቕ ወጀራት 20 ዓዲ ተቐልቂሎም ምስ ሓይልታት ጸጥታ ትግራይ ክሳብ ምትኳስ በጺሖም ምንባሮም እውን ይዝከር። እቲ መግለጺ ወሲኹ፣ ብሽም ሓራ መሬት እናበለ ዘደናግር ዘሎ ዕጡቕ ብናይ ደገ ሓይልታት ዝምወሉ፣ ብፓርቲ ስምረት እናተመርሑ ትግራዋይ ነንባዕሉ ንኽዳመ መጋበርያ ይኸውን ኣሎ ክብል ይኸስስ። ውድብ ስምረት ብበዓል ጌታቸው ረዳ ዝቖመ ሓድሽ ክልላዊ ውድብ ምዃኑ ይፍለጥ። ነዚ ስዒቡ ጌታቸው ረዳ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳቡ ኣብ ዝሃቦ ግብረ መልሲ፣ ነቲ ብውልቂ ዝቐረበ ክሲ ከም ዘይክሰሰሉ ብምግላጽ፣ ነቲ ቤት ጽሕፈት ብምጥፍፋእ ገንዘብ እዩ ከሲሱ። ኣካል ናይቲ ኣብ ትግራይ ናይ ህልውና ሓደጋ ዝፈጥር ዘሎ ናይ ገበን ኔትወርክ ክብል ድማ ንቤት ጽሕፈት ሰላምን ጸጥታን ትግራይ ከሲሱ እዩ ዝርከብ። ብወገን ቤት ጽሕፈት ሰላምን ጸጥታን ትግራይ ከምዚ ዓይነት መግለጺ ዝወጽእ ዘሎ፣ ኣብዚ ሰሙን ኣብ ከተማ ኣላማጣ ኣብ ልዕሊ ሓደ ስድራ ንዝተፈጸመ ዘስካሕክሕ ግፍዕን ቅትለትን ሓላፍነት ዝወስዱ ሓይልታት ጸጥታ መንግስቲ ፈደራል ከም ዝኾኑ ገሊጹ ኣብ ዘለወሉ እዋን እዩ። እቲ ቤት ጽሕፈት ምኽንያቱ ከብርህ እንከሎ፣ ኣብቲ ከባቢ ዝተፈላለዩ ሓይልታት ጸጥታ እንተሃለዉ እውን፣ ከተማ ኣላማጣ ኣብ ትሕቲ ኮማንድ ፖስት ከም ዝኾነትን ሓላፍነት ወሲዱ ነቲ ከባቢ ዘመሓድር ዘሎ ሰራዊት ፈደራልን ፖሊስ ፈደራልን እዮም ክብል ኣረዲኡ። እቲ ኣብ ከተማ ኣላማጣ ኣብ ልዕሊ ስድራ ቤት ትግራዋይ በዓል ሃፍቲ ሰሎሞን ኣየለው ዝተፈጸመ ዘስካሕክሕ መጥቃዕቲ ስዒቡ፣ ክልተ ህጻናት ክቕተሉ እንከለዉ፣ ካልኦት ኣባላት እታ ስድራ ቤት እውን ብኸቢድ ተጎዲኦም ኣብ ሕክምና እዮም ዝርከቡ። ከንቲባ ከተማ ኣላማጣ ዝናቡ ደስታ ብወገኑ፣ እዚ ፍጻመ ናይ መጀመርታ ከም ዘይኮነን ኣብታ ከተማ ዕጡቓት ብተደጋጋሚ ጭውያን መቕተልትን ይፍጽሙ ከም ዘለዉ ሓቢሩ እዩ። ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ናብ ኤርትራ መልእኽቲ ከም ዝሰደደ ተገሊጹ። ሚኒስተር ዜና ኤርትራ የማነ ገብረ መስቀል ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳቡ ዘርጊሕዎ ኣብ ዘሎ ጽሑፍ፣ ፕሬዚደንት ዶናልድ ትራምፕ ናብ ፕሬዚደንት ኢሳያስ ብዕለት 30 ወርሒ ሓምለ ደብዳቤ ሰዲዱ ክብል እንከሎ፣ ኣብቲ ደብዳቤ ከኣ ፕሬዚደንት ዶናልድ ትራምፕ ነቲ ምምሕዳር ባይደን ኣብ መላእ ዓለም ዘውረዶ ኣሉታውን ጉድኣታውን ዕንወት እልውጦ ኣለኹ ክብል ከም ዘጉልሐ ተገሊጹ ኣሎ። ሚኒስተር ዜና ኤርትራ የማነ ገብረ መስቀል ኣብ ጽሑፉ ቀጺሉ፣ ፕሬዚደንት ዶናልድ ትራምፕ ኣብ መልእኽቱ ነቲ ፕሬዚደንት ኢሳያስ ዝሓለፈ ዓመት ወርሒ ሕዳር ዝለኣኾ ናይ እንኳዕ ሓጎሰካ መልእኽቲ ከመስግን እንከሎ፣ ምምሕዳሩ ኣብ መንጎ ኣሜሪካን ኤርትራን ኣብ ሓቅነት፣ ኣኽብሮትን ኣብ ቀርኒ ኣፍሪቃን ቀይሕ ባሕርን ሰላምን ብልጽግናን ንምምሕያሽ ብዘለዎ ዕድላትን ዝተመስረተ ንሓድሕድካ ዝከባበረሉ ውጽኢት ዘለዎ ሃገራዊ ዝምድና እንደገና ንምምስራት ድሉው ምዃኑ ከም ዘመልከተ እውን ገሊጹ ኣሎ። ዝሓለፈ ዓመት ወርሒ ሕዳር፣ ኢሳያስ ብምኽንያት ዳግማይ ምምራጽ ዶናልድ ትራምፕ ሰዲድዎ ኣብ ዝነበረ ናይ እንኳዕ ሓጎሰካ መልእኽቲ፣ ዓለማዊ ሰላም ካብ ዝኾነ ይኹን እዋን ንላዕሊ ልዑል ኣገዳስነት ኣብ ዘለዎ ወሳኒ እዋን፣ ብታሪኻዊ ምምላስ ከም መበል 47 ፕሬዚደንት ሕቡራት መንግስታት ኣሜሪካ ኮይኑ ምምራጹ እንኳዕ ሓጎሰካ ዝብል መልእኽቲ ሰዲዱ እዩ ነይሩ። ኢሳያስ ወሲኹ ኣብ ደብዳቤኡ፣ ምርጫ ፕሬዚደንት ዶናልድ ትራምፕ ኣብ መንጎ ኤርትራን ኣሜሪካን ሓድሽ ምዕራፍ ሃናጺ ዝምድናታትን ምትሕብባርን ክኸፍት እዩ ክብል ተስፍኡ ገሊጹ ምንባሩ እውን ተገሊጹ ኣሎ። ከም ዝፍለጥ፣ ዝምድና ኤርትራን ኣሜሪካን ካብ ነዊሕ እዋን ኣትሒዙ ብጥርጣረን ምትፍናንን ስትራቴጂካዊ ፍልልይን ዝግለጽ ኮይኑ ዝጸንሐ ኮይኑ፣ ክልቲአን ሃገራት ብቕሉዕ ተጻባእቲ እኳ እንተዘይኮና፣ ኤርትራ ንዝጸንሐ ፖሊሲ ወጻኢ ኣሜሪካ ዘለዎ ዓሚቕ ዘይምትእምማን፣ ብንጹር ዘይግለጽ ሽርሕታት ምትእትታውን ካልእን ክትከስስ ክትስማዕ ጸኒሓ እያ። ብኣንጻሩ ግን፣ ኣብ ቀዳማይ ዘመነ ስልጣን ዶናልድ ትራምፕ ገለ ተስፋታት ተራእዩ ነይሩ እዩ። ይኹን እምበር፣ ምስ ምምጻእ ምምሕዳር ጆ ባይደን፣ ከምኡ ድማ ኲናት ትግራይ፣ ኣሜሪካ ኣብ ልዕሊ ኤርትራ ብርክት ዝበለ እገዳ ዝርከቦ ተሪር ስጉምታት ወሲዳ ነይራ እያ። ብሓፈሻ ከኣ ኣሜሪካ ኣብ ልዕሊ ኤርትራ ምስ ሰብኣዊ መሰላት፣ ኢ-ዴሞክራሲያውን ኢ-ቅዋማውን ምሕደራን ብተደጋጋሚ ነቐፌታ ከተቕርብ ዝጸንሐት ኮይና፣ ብተደጋጋሚ ከኣ ኣብ ልዕሊ ኤርትራ ናይ እገዳ ውሳነታት ክትወስድ ጸኒሓ እያ። ይኹን እምበር፣ ዶናልድ ትራምፕ ኣብ 2016 ናብ ስልጣን ኣብ ዝመጻሉ፣ ኤርትራን ኣሜሪካን ነቲ ሓርፊፉ ዝነበረ ዝምድናኣን ከመሓይሽኦ ተራእየን ነይረን እየን። ከምቲ ኢሳያስ ኣብዚ ናይ ዝሓለፈ ቃለ መጠይቑ ዘተንብሆ፣ ኣብ ቀዳማይ እብረ ዶናልድ ትራምፕ ኢሳያስ ብዙሕ ዘይተለምደ ዝመስልን ናይ እንኳዕ ሓጎሰካን ተስፋ ዝህብ ቃና ዝሓዘ፣ ነቲ ኣብ ልዕሊ እታ ሃገር ዝነበረ ጸቕጢ ከጉድልን ልኡላውነት ክኽበርን ይኽእል እዩ ዝብል ትጽቢት ኤርትራ ዘመልክት ከም ዝነበረ እዩ ዝገልጽ። ኣብ ታሕሳስ 2018 ተሓጋጋዚ ጸሓፊ ጉዳያት ወጻኢ ኣሜሪካ ኣብ ጉዳያት ኣፍሪቃ ዝነበረ ቲቦር ናጊ ናብ ኤርትራ ብምብጻሕ ምስ ኢሳያስ ሰፊሕ ዘተ ኣካይዱ ምንባሩ እውን ዝዝከር እዩ። ሽዑ ነዚ ኣመልኪቱ ሚኒስተር ዜና ኤርትራ የማነ ገብረመስቀል፣ ፕሬዚደንት ኢሳያስ ሃገሩ ምስ ኣሜሪካ ዘለዋ ኣብ ምትሕግጋዝ ዝተሰረተ ምዉቕ ዝምድና ንምድንፋዕ ሃናጺ ጽምዶ ክተካይድ ድልውቲ ከም ዘላ ሓቢሩ ኢሉ ነይሩ እዩ። ኣብዚ ዝሓለፈ ቀረባ እዋን ድማ 50 ዓመት ዝተበደልናዮ ንረስዓዮ ኣብ ዝበለ ሓድሽ መግለጺ ኢሳያስ ንቕድሚት ንምኻድ ምእንቲ ክከኣል ካብ 2026 ክሳብ 2028 ኣብ ዘሎ 3 ዓመተ ዘመነ ስልጣን ትራምፕ ብኣድማዕነት ክስርሓሉ ምዃኑ ተዛሪቡ ነይሩ እዩ። ምምሕዳር ትራምፕ ኣብዚ እዋን ኣብ ዓበይቲ ናይ ምጽራይ ስርሓት ተጸሚዱ ከም ዘሎ ብምምልካት ድማ፣ ኣብዚ ሕጂ ብዙሓት ኩነታት እናሓለፉ ይኸዱ ኣለዉ። ናይ ዩክሬን ኣሎ ዘይተወድአ፣ ናይ ቻይና ኣይተወደአን ኣሎ፣ ናይ ፓናማ፣ ግሪንላንድ፣ ካናዳ፣ እዚኦም ክድርበዩ ዝጸንሑ ባሎናት ወዲኦም ኣለዉ። ከምዚኦም ባሎናት ነፋስ እናወሰዶም ምስ ከደ፣ ኩሉ ነገር ምርግጋእ ምስ መጸ፣ ብድሕሪኡ ኮፍ ኢልና ክንረዳዳእ ኢና እውን ኢሉ እዩ። ሕጂ ድማ ብፕሬዚደንት ዶናልድ ትራምፕ ተሰዲዱ ኣብ ዘሎ መልእኽቲ፣ ነቲ ብምምሕዳር ባይደን ኣብ መላእ ዓለም ዝወረደ ኣሉታውን ጎዳእን ዕንወት እልውጦ ኣለኹ ብምባል፣ ኣብ መንጎ ኣሜሪካን ኤርትራን ኣብ ንሓድሕድካ ምክብባር ዝተሰረተ፣ ኣብ ቀርኒ ኣፍሪቃን ቀይሕ ባሕርን ሰላምን ብልጽግናን ንምምጻእ ዝዓለመ ዝምድና ንምምስራት ድሉው ምዃኑ እዩ ገሊጹ ዘሎ። ቀዳማይ ሚኒስተር ሃገረ ካናዳ ማርክ ከርኒ፣ ካናዳ ኣብ መስከረም ንሃገረ ፍልስጤም ኣፍልጦ ክትህብ መደብ ከም ዘለዋ ብምግላጽ፣ ኣብ ዝሓለፈ መዓልታት ከምዚ ዓይነት ስጉምቲ ዝወሰደት ሳልሰይቲ ሃገር ካብ ጉጅለ ሸውዓተ ክትከውን ምዃና ገሊጹ። ከርኒ፣ እቲ ስጉምቲ ኣብ ዲሞክራሲያዊ ጽገናታት ዝምርኮስ ምዃኑን በዓል መዚ ፍልስጤም ኣብ ዝመጽእ ዓመት ብዘይ ሓማስ ምርጫ ከካይድ ምዃኑን ገሊጹ ኣሎ። እዚ ውሳነ ዝወጽእ ዘሎ ፈረንሳ ኣብ መስከረም ንሃገረ ፍልስጤም ኣፍልጦ ክትህብ ምዃና ድሕሪ ምግላጻ ኮይኑ፣ እስራኤል ምቁራጽ ተኹሲ እንተዘይተሰማሚዓ፣ ዓባይ ብሪጣንያ እውን ተመሳሳሊ ስጉምቲ ከም እትወስድ ድሕሪ ምግላጻ ዝሰዓበ እዩ። ሚኒስትሪ ጉዳያት ወጻኢ እስራኤል፣ ካናዳ ንዘውጸቶ መግለጺ ብምንጻግ፣ ንሓማስ ዓስቢ ዝህብ ክብል ገሊጽዎ ኣሎ። መብዛሕተን ሃገራት ካብተን 193 ኣባል ሃገራት ውድብ ሕቡራት ሃገራት፣ እተን 147 ንሃገረ ፍልስጤም ብወግዒ ኣፍልጦ ይህባ እየን። ካርኒ፣ ካናዳ ኣብ ዝመጽእ ሓፈሻዊ ጉባኤ ውድብ ሕቡራት ሃገራት ንሃገረ ፍልስጤም ብወግዒ ኣፍልጦ ክትህብ ምዃና ገሊጹ ኣሎ። ማርክ ከርኒ፣ ካናዳ ኣብ ዝመጽእ ሓፈሻዊ ጉባኤ ውድብ ሕቡራት ሃገራት ንሃገረ ፍልስጤም ብወግዒ ኣፍልጦ ክትህብ ምዃና እዩ ገሊጹ። ንሱ፣ ምስፍሕፋሕ ሰፈራታት እስራኤል ኣብቲ ዝተጎብጠ ምዕራባዊ ገማግም እናበኣሰ ዝኸይድ ዘሎ ሰብኣዊ ኩነታት ቃዛ፣ ከምኡውን ብ7 ጥቅምቲ 2023 ብሓማስ ኣብ ልዕሊ እስራኤል ዝተፈጸመ መጥቃዕቲ ንካናዳ ኣብ ፖሊሲኣ ድራማቲካዊ ለውጢ ክትገብር ምኽንያታት ከም ዝኾንዋ ጠቒሱ። ከርኒ ብረቡዕ ንጋዜጠኛታት ኣብ ዝሃቦ መግለጺ፣ ደረጃ ስቓይ ደቂ ሰብ ኣብ ቃዛ ዘይጽወርን ብቕልጡፍ እናበኣሰ ይኸይድን ኣሎ እዩ ኢሉ። ንሃገረ ፍልስጤም ኣፍልጦ ዝህበሉ ቅድመ ኩነት ክገልጽ እንከሎ ድማ፣ ሰበ ስልጣን እታ ሃገር ንመሰረታዊ መሓውራት ምሕደራ ከመሓይሹን ዕጥቂ ምፍታሕ ከካይዱን ብዝተኣትወ ቃል መሰረት ምዃኑ ገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።